ከመይ ቀኒኹም ፍቱዋት ተኸታተልቲ መደብ ፊዮሪና? ንመላእ ህዝቢ ኤርትራ ኣብ ውሽጥን ወጻእን ዝርከብ ርሑስ በዓል ፋሲካ እንዳበልና፣ ፊዮሪና ብምኽንያት እዚ ክቡር በዓል ፍልይ ዝበለ ትሕዝቶታት እያ ሒዛልና ቀሪባ ዘላ። መቸም ፊዮሪና ከምዚ ንፈልጦ ዝኾነ ፍልይ ዝበለ በዓል ክህሉ ከሎ ፍልይ ዝበለ መደብ እያ ሒዛልና ትመጽእ። ካብ መጀመርታ ስጋብ መወዳእታ መደብና ድማ በቲ ነቕርበልኩም ትሕዝቶታት ምሳና ክትዘናግዑን ክትሕጎሱን ተስፋ ንገብር። እወ ሓቅኺ ኣለኺ ክብረተይ። ኩሉ ሻዕ ከምቲ ንገብሮ እንተኾይኑ ኸኣ ፍልይ ዝበለ ወይ ኣብ በዓላት ክኸውን ከሎ ንበዓልና ጸቢቕና ኣብ ጽቡቕ ቦታ ኮይና ኢና መብዛሕትኡ ግዜ ነሕልፎ ወይ ነብዕሎ ማለት እዩ። ስለዚ ንሎሚ ከዓኒ መታን ከምዚ ኢልናዮ ዘለና ተሓጒስና መታን ክንውዕል ከኣ ናይ ሓጎስ ከበሮ ትብል ናይ ኢልሃም መሓመድ ዜማ ጌርና መደብና ተፈለምና እንታይ ይመስለኩም? ጽቡቕ። እሞ ፍቱዋት ተኸታተልቲ መደብ ፊዮሪና፣ ነዚ ጽቡቕ ዝኾነ ትሕዝቶታትና በዛ ናይ ሓጎስ ከበሮ ትብል ናይ ኢልሃም መሓመድ ዜማ ኢና ክንፍልሞ፣ ብቐጥታ ናባኽ ነብለኩም። ሓጎስ ከበሮ ናይ ልበይ ትርግታ፣ ኣብ ውሽጠይ ሰፊሩ ፈጢሩለይ ባህታ። ዋሳተይ ዝተፈትሑ ኣእምሮይ እውን ነቕሐ። ጽባሕ ንዝርሳዕ ኣይጭነቕን ኢለ፣ ንሕሉፍ ምስ ቁርቋር ዝልውጦ የለ። ናብ ቅድመይ ዝጸንሓኒ ክሻቐል ኣይደልን፣ እቲ ናተይ ዝበሎ ዝወስደለይ የለን። እታ እንኮ ተድልየኒ ሕጉስ ምዃን። ንልበይ ክብላ ክሰምዕ ድሌት፣ ቦታ ኣበዚዖም ከይውስኑ ክንዳ፣ ከይትህቦ ሰባት ፍርዲ ኣብ ልዕሊኣ። ካልኣይ ሳዕ ክትስእ ዝፈትሖ ጸገማ። መቸም ናይ ሓጎስ ከበሮ ኣብ ሓጎስ ኢና ክንሰምዕ ጸኒሕና። ብጣዕሚ ደስ ዘብል ምሽ? እሞ ፍቱዋት ተኸታተልቲ መደብ ፊዮሪና፣ ደጊምና ደጋጊምና ምስ ኩላቶም ፈተውትኹም፣ ስድራ ቤትኩም፣ መሓዙትኩም ደጊምና ደጋጊምና ርሑስ በዓል ፋሲካ ክንብለኩም ንፈቱ። ናብ ዝቐጸል ትሕዝቶና ዶ ክነብል ሎሚ? እወ፣ ጽቡቕ። ፍቱዋት ተኸታተልቲ መደብ ፊዮሪና፣ እዘን ኣብዚ ዘለዋ ክልተ መሳርሕተይ ማለት እዩ፣ ንክልቴኽን መልእኽቲ ሂበክን ነይረ። እቲ መልእኽቲ ከዓኒ ታለንት ዝኾኑ ቆልዑሲ ኬድክንሲ ኣዘራርብኦም ኢለክን ነይረ። ሓቀይ ድየ ምሽ? እሞ ከመይ ነይሩ እቲ ውዕሎ፣ ከመይ ነይሩ እቲ ወፈራ እስከ ንገራኒ። ብኣኺ ክጅምር ክብረት። ብጣዕሚ ጽቡቕ እንድዩ ነይሩ። ሕጂ ግን ሚርያመይ ከምዚ ከምዚ ኢለ ክነግረኪ ኣይክእልን እየ፣ ምኽንያቱ ኩሉ ብካሜራ ተሰኒዱ ኤዲት ተገይሩ እዩ። ግን ምናልባት እዞም ተዓዘብትና ከመይ ዓይነት ታለንት ዝኾነ ቆልዓ እያ ሓቲታ ገለ ከይትብሉ፣ ወዲ 6 ዓመት ኣጋላቢ ፈረስ ብጣዕሚ እንታይ እሞ ክብለኪ እየ፣ ፈረስ ከጋልብ ከሎስ ብጣዕሚ እዩ ክስተይ ዝገብረካ። ክነፍዕ መዓት እዩ እቲ ቆልዓ። ንሱ ጥራይ ዘይኮነ ከዓኒ ወላ ኣመሃህራ እዩ ዝኽእል። ትፈልጥኒ ኢኺ ምሽ? መቸም ፈረስ ጋሊበ ኣይፈልጥን እየ። ኣንኳይ ንኽጋልብ ወላ ንኽድይባ እየ ብጣዕሚ ዝፈርሕ። ንሱ ግን በቃ ኩሉ ኣርእዩኒ፣ ኩሉ ምሂሩኒ። ዳርጋ ኩሉ እንድየ ዝነግረኪ ዘለኹ፣ ግን ብሓፈሻ ከምዚ ዓይነት ቆልዓ እየ ኣነ ዝርርብ ገይረ ዘለኹ። ምስ ተዓዘብትና ኮይና ተትንሪኦ ከዓ ምሓሸ ይመስለኒ። ፍቱዋት ተኸታተልቲ መደብ ፊዮሪና፣ ክብረት ዕዉት ስራሕ ዝሰርሐት እያ ትመስል። ደሓን ብሓባር ክንሪኦ ኢና። ሰስየ ኸ? ናተይ እውን ደሓን እዩ። ካብ ናታ እኮ ይሓምቐኒ። ንሓደ ሻድሻይ ክፍሊ ዝመሃር ገና ኣብ ንኡስ ዕድሚኡ ብዙሕ ምህዞታት ዝፈተነ፣ ከምኡ እውን መጽሓፍ ዝደረሰ ቆልዓ እየ ከይደ ኣዘራሪበዮ። እቲ ኣቀባብልኦም ገለ ብጣዕሚ ጽቡቕ ነይሩ። ምስኡ ወለዱ፣ ስድራ ቤቱ ብሓፈሻ ምስ ኣሕዋቱ ጽቡቕ ዝኾነ ዕላል ነይሩ። ካብ ኣቀባብልኦም ጀሚርካ ኩሉ ነገር ብጣዕሚ ኣዝዩ ደስ ዘብል ነይሩ። ብቐንዱ ግን ወላ ናተይ ብካሜራ ተሰኒዱ ስለ ዘሎ ብኡ ክንሪኦ በለጽ። ፍቱዋት ተኸታተልቲ መደብ ፊዮሪና፣ ክልቲኤን ኣባላተይ ዕዉት ስራሕ ዝሰርሓ እየን ዝመስላ። እምበኣር ነዚ ኣቕሪበንኦ ዘለዋ ትሕዝቶታት ብሓባር ክንከታተሎ ኢና። ናብአን ከስግረኩም። ፍቱዋት ተኸታተልቲ መደብ ፊዮሪና፣ ሕጂ እምበኣር ኣብ ቴክኖ ጋርደን ዝበሃል ቦታ ኢና ዘለና። ምስ ብሩኸይ ናይ ፈረስ ምግላብ ገለ ክንገብር ኢና። ንሱ እኳ ጥዑይ ገይሩ እዩ ዝኽእሎ፣ ኣነ ግን ትፈልጡ ወላ ሓንቲ እየ ፈቲነ ዘይፈልጥ፣ ክፈርሕ ከኣ መዓት እየ። ሕጂ ግን ብሩኽ ወዲ 6 ዓመት ካብ ከኣለ ኣነ ክርኣ ኣይሰንፍን፣ ዕጭ ገለ በቃ። ሕጂ ክንጋልብ ኢና ንኸይድ ዘለና፣ ምሳና ንዑናይ። ውይ፣ ጸሊለይ ከኣ ከይወድቕ። ብሩኸይ። እንታይ ኮይና? ግደፊ፣ ትበጥስ እያ ስለ ዘለኺ። ኣሃ። ከመይ ገብራ? ከምዚኣ? ከምኣ። መን እያ ሽማ እሞ? በሃር። ትፈትዋ ዲኻ? እንታይ ኢኻ ትገብር ዘለኻ? እ? እዚ ከብረላ። እንታይ ትጽሪ ኣለኻ? ረሲሓ ድያ? እ? ትጽሪ ኣለኻ? እ? ይኣኽላ በል። ኩሉ ሻዕ ድያ ሳዕሪ ትበልዕ? ኩሉ ሳዕ ሳዕሪ፣ ሳዕሪ እናበልዐት ትጸንሓኒ። እቲ መደየቢ ብስክለትካ ባዕልኻ ዲኻ ትድይቦ? ዋላስ ሓፍ ኣቢሎም እዮም ዘደይቡኻ? ባዕለይ ድይቦ። ባዕልኻ ትድይቦ? ወይ ኣነ ደኣ ከይፈርሕ? እዚ ደኣ መፍርሒ ዘይብሉ? ኩሉ ሓንቲ ኖርማል እዩ። ኣብዚ ድሕር ተፈሪሕካ ትወድቕ ኢኻ ኣብዚ ፈረስ። ኣሃ፣ ክትፈርሕ የብልካን ዶ? ጠብቕዎ ተልካዮ ትወድቕ። ስለዚ ወላ ኣነ ወዲቀ ኣይፈልጥን እየ። እግረን ከይትሃርምዮ ክትጥንቀቕ ኣለኪ። ኣሃ፣ እግረን። ንዒ እሞ። እስኪ ኣበይ ኢኻ ክትገብራ ሕጂ? ኣብዚኣ ርገጺ። ኣብዚኣ? እህ። ሽዑ ኸ? ክድይብ? ኣብዚኣ ርገጺ። ኣሃ። ኣብዚኣ ርገጺ። እስካብ መወዳእታ? ሽዑ ኣብዚኣ ርገጺ። ኣሃ፣ ኣብዚኣ? ሽዑ እዚኣ ናብቲ ግበርያ። ኣሃ። ሕጂ እንኪ እሞ። ፈሪሐ እምበር። እግርኺ ሕጂ እታ ሓንቲ ኣብዚኣ ኣትውያ ከምዚ። ኣሃ፣ እወ፣ ኢትያ። ሕጂ እዚኣ ከምዚኣ ጌርካ ሓዝያ። ባር፣ ሉና፣ ጭ፣ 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 ሉና። ከምዚ ጌርኪ ምሽ ትሕዝየን? ሓንቲ? ክልቲኤን። ብሓንቲ ኢድኪ ሲ ንክልቲኤን ከምዚ። ከምዚ ጌርኪ እግርኺ ኣውፂእኺ ጥር ኢልኪ ትወርዲ። ኣሃ፣ እዚኣ ሓንቲ ክሕዛ? እወ። ሓደ። ሕጂ ውረዲ። ናባይ፣ ናባይ፣ ናባይ። ናባኻ? ሓንቲ ጥራይ ክሕዛ እዚኣ? ኪልያ ዶ? ምሽ ዓንተ ወይ ምስ ወረድክስ ከምዚኣ ግበራ ኢልካኒ ኔርካ? እንታይ ማለት እያ እዚኣ? Thank you. Thank you? ኣሃ፣ thank you። ፈርሐትኒ። ምንም ኤልዳና። ሒዝናያ ደሞ ንኺድ? በዚኣ ትሕዛ? እ? ሒዝናያ ደሞ በዚኣ። ንኺድ? በዚኣ። ኖርሚኻ? በዚኣ። ከምዚ? በዚኣ። በቲ ቅድሚ ኣፎም በዚ። ብሩኸይ፣ ክንደይ እሞ ዓመትካ? 6። 6? ምስ ዓበኻ እንታይ ክትከውን ኢኻ ትደሊ? ኣነ? ፈረስ ኣጋላባይ። ፈረስ ኣጋላባይ? እህ። ካልእ ከ? ካልእ? ከም ዱባይ ሬሲንግ። ከምኡ ክትከውን ኢኻ ትደሊ ማለት እዩ። ካበይ እዮም ዝመጹ እቶም ኣብኡ ዝወዳደሩ? ካብ ፈረንሳ፣ ጀርመን፣ ኢማራት ዓረብ፣ ብራዚል። ንስኻ ካብ ኤርትራ? ንኤርትራ ወኪልካ ክትወዳደር ማለት ኢኻ። እምበኣር ፍቱዋት ተኸታተልቲ፣ ከምዚ ክትርእዩና ዝጸናሕኩም ሎማዓንቲ ምስ ብሩኸይ ጽቡቕ ግዜ ኢና ኣሕሊፍና ዘለና። ከምቲ ዓንተይ ዝነገርኩኹም ኣነ ንመጀመርታ ግዜ እየ ኣብ ፈረስ ዝስቀል ዘለኹ፣ መዘከርታ ኮይናትኒ ኣላ። ብሩኽ ሎማዓንቲ ኣደይቡ ኩሉ ትሬን ኣግቢሩኒ ኣሎ። እዛ ትርእይዋ ዘለኹም መቸም ረኣዩኒ፣ ሓጻር ፈረስ እዩ መሪጽለይ ዘሎ፣ እታ ናቱ ነዋሕ ገይሩ። እዛ ሓጻር ፈረስ እዩ ትርእይዋ ዘለኹም፣ ኤልዳና እያ ሽማ። ናቱ ከዓኒ ሉና። ጽቡቕ መዓልቲ ኢና ኣሕሊፍና ዘለና። ሳላ ጸሎትኩም ሓሊፈያ ኣለኹ፣ ኣይወደቅኩ፣ ኣይተተንከፍኩ። እሞ ንኺድ ዶ ብሩኸይ? በዓል ጫማ፣ ፈረስ በዓል ጫማ፣ ፈረስ በዓል ጫማ። ቆዳዕ፣ ቆዳዕ፣ ቅልጡፋት ኣእጋርካ ክንደይ ይስጉማ። ሱፍ ካብ ዝቕናይ ኣልግሱ፣ ስራሕ ገዲፍኩም ኣይትደቅሱ። የሽ ብርክና ከይብረሸሽ፣ ጥዕናና ሓሊና ንኹን ፍሬሽ። ዋው! ኣዝዩ ንፉዕ ቆልዓ ክብረተይ። ከምቲ ክብሎ ዝጸንሐሲ፣ ካብ ብንእሽቱ እኳ ከምዚ ዝኾነሲ፣ ምስ ዓበየ ከኣስ ሃገርና ወኪሉ ከስምየና ከም ዝኽእልሲ ዘጠራጥር የለን። ክገርመክንሲ ቅድሚ 4 5 ዓመት ኣቢሉ ከውንሲ ኣብ መደብ ፊዮሪና ኣይመን ዝበሃል ጋላብ ፈረስ ቀሪብና ነርና። ትዝክሮ ዶ? እወ። እወ። እሱ እውን ከምኡ ማለት እዩ። በዚ ሒዞሞ ዘለዉ ክእለት ማለት እዩ፣ ኣብ ዝለዓለ ደረጃ በጺሖም ንሃገርና ወኪሎም ተወዳዲሮም ከስምዩና ከም ዝኽእሉ ዘጠራጥር ኣይኮነን። ኣዝያ ጽብቕቲ ትሕዝቶ ክብረተይ። ናትኪ ኸ ሰስየ? ናተይ ከኣ ከምቲ ኣቐዲመ ዝበልኩ እንድዩ፣ ንዮቤል ዮሃንስ እዩ ዝበሃል፣ ተማሃራይ ሻድሻይ ክፍሊ ኮይኑ፣ ኣብ ንኡስ ዕድሚኡ ብዙሕ ብህሶታት እዩ ዝፍትን። ብጣዕሚ ንፉዕ ሓያል ቆልዓ እዩ። ቀንዲ ግን ሓንቲ ባዕሉ ዝደረሳ መጽሓፍ ኣብዚ ቀረባ ግዜ ኣሕቲሙ። እወ። መብዛሕትኡ ኣብ መደብ ፊዮሪና ነቕርቦ መብዛሕትኦም ተምሃሮ ወይ መብዛሕትኦም ቆልዑ ይትርጉሙ እዮም። ትርጎማ እዩ። ናይዚ ፍሉይ ዝገብሮ ዝመሰጠኒ ነገር ግን ባዕሉ እዩ ነታ መጽሓፍ ካብ ሓሳባት እዩ ደሪስዋ። ብተወሳኺ ኸኣ ብዙሕ ብዙሕ ምህዞታት እዩ ዝፍትን። ሮቦት፣ ሄሊኮፕተር፣ ከምዚ ብኤሌክትሪክ ዝንቀሳቐሳ ነገራት ብዙሕ እዩ ዝፍትን። ከምኡውን ኤዲቲንግ ከም ዝፍትን፣ ባስኬት እውን ጽቡቕ ከም ዝጻወት ነጊሩኒ። ኣነ ግን ዝያዳ ኣብታ ድርሰትን ኣብቲ ምህዞታቱን እየ ኣተኪረ ሓቲተዮ እምበር ብዙሕ ብዙሕ ሞያታት ከም ዝኽእል ነጊሩኒ ነይሩ። ጽቡቕ ሰሱ ሓፍተይ። እሞ ነዚ ኣቕሪብክዮ ዘለኺ ትሕዝቶ ክንከታተሎ። ኣዎ። ፍቱዋት ተኸታተልቲ መደብ ፊዮሪና፣ ምስዚ ትብለና ዘላ ሰሰ ምስ ዮቤል ዮሃንስ ማለት እዩ ዝገበርቶ ቃለ መሕተት ክንከታተሎ ኢና። ናባኺ ክስግረኩም። እሞ ፍቱዋት ተኸታተልቲ መደብ ፊዮሪና፣ ከምዚ ኣቐዲመ ክብለኩም ዝጸናሕኩ፣ እንዳ ባባ ዮሃንስ ገዛ እዚ እዩ። ስለዚ በጺሐ ኣለኹ ማለት እዩ። ሕጂ ኸኣ ምስ ዮቤልን ምስ ስድራ ቤቱን ኣዝዩ ደስ ዘብል ዕላላት ክህልወና እዩ። ምሳይ ናነይ። እምበኣርከስ ፍቱዋት ተኸታተልቲ መደብ ፊዮሪና፣ ከምቲ ኣቐዲመ ዝበልኩኹም፣ ምስ ጋሻና ተራኺብና ኣለና። ንሱ ኸኣ ብዛዕባ ነብሱ፣ ምስ ስድራ ቤቱ ኸኣ ከላልየና እዩ። ብቐጥታ ናብቲ ዕላል ከብለኩም። እሞ ኢዮቤል፣ ምስ ነብስኻን ምስ ስድራ ቤትካን ተላልየና። ሕራይ፣ ብመጀመርታ ኣነ ሽመይ ዮቤል ዮሃንስ እበሃል። ተምሃራይ ሻድሻይ ክፍሊ ቤት ትምህርቲ ኣማኑኤል እየ። ያኔት ዮሃንስ፣ ኣብ ኣማኑኤል ቤት ትምህርቲ ራብዓይ ክፍሊ ትመሃር። ከምኡውን ሕሳስ ልደት ናይ ገዛና ዮናታን ዮሃንስ፣ ኣብ ቤት ትምህርቲ ፍረ ሰላም ካልኣይ ክፍሊ ይመሃር። ኣቦይ ከኣ ዮሃንስ ገረዝጊሄር ይበሃል። ከምኡውን ኣደይ ሄለን ገረስላሰ ትበሃል። ሕራይ ዮቤል፣ ምስ ስድራ ቤትካ ኣላሊኻና ኣለኻ። በዚ ኣጋጣሚ እዚ ከኣ ጽቡቕ ሌላ ንብሎም ማለት እዩ። እሞ ሕጂ ብምኽንያት ኣውደ ኣመት ኢና ምሳኻ ክነዕልል መጺና ዘለና። ምስ ሳይንስ ዝተኣሳሰር ገለ ገለ ምህዞታት ከትፍትን ዶ? እወ። ሰሚዐ ነይረ። እወ። እንታይ እንታይ ትፍትን? ኣብዚ ኣብ ቀዳማይ ሴሚስተር ኣብ ናይ ሳይንስ መምህር ልዋም ትምህረና። ኣብ እሳ ሽዑ ብኤነርጂ ዘለዎስ ዝሰርሕ ነገር ኣምፁ ኢላትና። ሽዓ ኣነ ከዓኒ እንታይ ክገብር ኢለ ብምሕሳብ ሓንቲ ንእሽተይ ብናይ ሓሙሽተ ጎማ ብምቕዳት ዘዳለኽዋ ናይ ኤሌክትሪክ ምህዞ ፈቲነ ኣቕሪበያ። ሽዑኡ መምህር ልዋም ፈትያታ። ፈትያታ፣ ኣብ ናይ ምህዞን ሰንዓን ከዓኒ ከተወዳድረንስ የእትያትኒ፣ ከተወዳድር የእትያትኒ። ሕጂ ከዓኒ ዳርጋ ተወዲኣ እየ ዝብላ፣ ምኻድ ጥራይ እያ ተሪፋታ። እሞ ጽቡቕ ዶ ከደልካሉ? እወ። ዮቤል፣ ካብዚ ቀጺለ ከ እንታይ ክሓተካ እየ መሲልካ? ኣብ ዝሓለፈ ግዜያት ሓንቲ መጽሓፍ ኣመሪቕካ ነርካ። እወ። እቲኣ ቪድዮ እኳ ክነቕርበሎም እንተኾንና፣ ግን ቅድሚ ናብታ ቪድዮ ምኻድና፣ ገለ ገለ ብዛዕባ እታ መጽሓፍ መብርሂታት፣ ከመይ ጽሒፍካያ፣ ብኸመይ ሰሪሕካያ፣ ምስ ሰራሕካያ ከመይ ነይሩ እቲ ግብረ መልሲ፣ ብሓፈሻ ኩሉ ናይታ መጽሓፍ ተዕለና። ሓራ። እዛ መጽሓፍ ኣብ መጀመርታ ኣብ ክረምቲ ኣብ ሓምሻይ ክፍሊ እየ ጀሚረያ። እቲ ተበግሶታት ከዓኒ ካብ ናይ ኣደይ እዩ። ኣደይ ክሳይ ግጥሚ ትጽሕፍ ነይራ። ኣነ ኸዓ ናታ ርእየስ ክጽሕፍ እየ ብምባል ቁሩብተይ ዛንታታት ኣብ ሓንቲ ጥርናዝ ጽሒፈ። ሽዑ ካብኣ ንባባ ብርሃነ፣ ኣርቲስት ብርሃነ ኣደና ዘመድና እዩ። ንዑ ምስ ኣቕረብክዋ፣ በቲ ናታ ዝነበረ ስእላዊ ስእልን ናይ ስእሊ መግለጺታትን እቲ ዛንታታትን ምስ ረኣዮ ተሓጒሱ። ምስ ተሓጎሰ ክትኸውን እያ ኢልኒ። ግና ከመይ ጌርካ ኢኻ ምስ ትምህርትኻሲ ክሰይ ትገብሮ፣ ባላንስ ትገብሮ ኢልኒ። ኣነ ከዓኒ ደሓን ክኽእሎ እየ ብምባል ክሳብ ሕጂ ክጽሕፋ ጸኒሐ፣ ክደጋግማ። ኣብቲ ናይ ቃላት ምትዕርራይ ካልእን ዝገበረትለይ፣ ዝተገበረለይ ሓገዝ ከዓኒ መምህርን ደራሲትን ራሄል ኣስገዶም ሓጊዛትና እያ። ሕጂ ኣብ ቤት ማሕተም ከዓኒ MBY ኣብኡ ከዓኒ የሕቲመያ። ኣብ መመረቕታይ ጽቡቕ እዩ ነይሩ፣ ኣዝየ ተሓጒሰ። ኩላቶም ነቶም ንዓይ ንዕድመይ ኣኽቢሮም ዝመጹ ኣጋይሽን የሕዋተይን ኣቦታተይን ኣዴታተይን በዚ ዕድል እዚ ከመስግኖም እደሊ። ኣዝየ ከም ሕጎስ ኣዝየ ተሓጒሰ። ሎም መዓልቲ ኣብዚ ኣኪብና ዘሎ ጽቡቕ ኣጋጣሚ፣ እዚ ውላድና ንእሽተይ እንዳበልና ንሕና ቆልዓ እዩ፣ ህፃን እዩ እንዳበልና ኢና ክንከይድ ጸኒሕና። ህፃን ኮይኑ ናይ ዓበይቲ ክሰርሕ ብምኽኣሉ ተምሃራይ ዮቤል እዩ እዚ ኣኪብና ዘሎ። ስለዚ ነቲ ቆልዓ ንስድራ ቤቱ ንቤት ትምህርቲ ዮሃና ክብል ፈቱ። ቀጺለ እዚ ቆልዓ ወይ እዚ ተምሃራይ እዚ ዝጀሚርዎ ዘሎ ናይ ወለዲ ምትብባዕ፣ ናይ ወለዲ ኣጆኻ ምባል እዩ እምበር ንሱ ከምቲ ዓበይቲ ወለዲ ትብልዎ ኣብ ምጥሓን ሓመድ እዩ። ትምህርትኻ ጥራሕ ግበር፣ ንስኻ ዳ ቆልዓ እንዲኻ፣ እንታይ ይምልከተካ እዚ እንተትብልዎ ነይሮም ኣብዚ ምበጽሐን። ስለዚ ወለዲ እቲ ክገብሮ ዘለዎ እቲ ኣብ ውሽጡ ዘሎ ስምዒቱ ንኸውፅእ ዕድል ስለ ዝሃብኩሞ ንዓኹም ደጊምና ደጋጊምና ነመስግነኩም። ተምሃሮና ከዓ ተምሃሮ ምሳና ስለ ዘለዉ ኣብነት ክኾኑና ኢና ኣብዚ ምፂእናዮም ዘለና። ንዕኡ ምእንቲ ቅዱስ ቅንኢ ክህልዎም ኢልና። ተምሃሮ ከዓ ንስኹም ዘይትኽእልዎ የለን። ኣብ ውሽጥኹም ኣርቲስት ክትኮኑ ትኽእሉ ኢኹም፣ ክትዋስኡ ትኽእሉ ኢኹም፣ ክትፅሕፉ ትኽእሉ ኢኹም፣ ዝኾነ ካልእ ምህዞ ክትገብሩ ስለ ትኽእሉ ተምሃራይ ዮቤል ፅቡቕ ኣብነት ኮይኑና ኣሎ ንኹላትና። ወለዲ ከዓ ወለዲ ንተምሃራይ ናቱ ክገብር ዕድል ክንህቦ እዚ ፅቡቕ ኣብነት እዩ ማለት እዩ። ንሕና ኢና ንፈልጥ እንዳበልና ኢና ንሕና ንተምሃሮ ወይ ንቆልዑት ንሕና ኢና ንፈልጥ፣ ኣነ ዝበልኩኻ ጥራሕ ግበር እንዳበልና ኢና ነምፅኦም። ስድራ ቤት ኣቶ ዮሃንስ ግን እስኻ ዝበልካዮ እዩ ቅኑዕ ኢሎም ስለ ደድሕሪኡ ዝሰዓቡ ኣብዚ ዓወት ዝበፂሑ ኣሎ። እዛ ዓወት እዚኣ ንሕጂ ንእሽተይ ሽምዓ እያ። ንዳሕራይ ግን ንዓለም ዘንፀባርቕ ዓቢ ትሕዝቶ ክገብር ከም ዝኽእል ቆልዓ ተስፋናን ምንየትናን እዩ። ብሩኽ መዓልቲ ይግበረልና። የቐንየለይ። ዓወት ንሓፋሽ። እወ፣ ጽቡቕ ዮቤል። እቶም ምሳኻ ዝመሃሩ መማህርትኻ፣ መዛኑኻ ገለኸ ከመይ ዓይነት ግብረ መልሲ ሂቦምኻ? እሳቶም ተሓጒሶም እዮም። ነታ መጽሓፍ ከንብብዋ ደልዮም፣ ኩላቶም ከዓ ደቂ ክላሰይ ገዚኦምለይ እዮም። እታ መፅሓፍ ደስ ኢላቶም እያ። ኣነ ከም ዝረኸብኩዋ እዛ መፅሓፍ ብጣዕሚ ጥዕምትን መሃሪትን ኣዘናግዒትን እያ። ኣብ ውሽጣ ክልተ ጥዑማት ዛንታታትን ክልተ ግጥምታትን ሰለስተ ድማ ስእላዊ ግድላትን ኣለዋ። ሕጂ ኣነ ብጣዕሚ ካብዛ መፅሓፍ ዝፈተኽዋ እቲ ስእላዊ ግድላት በቃ ከመይ ገይሩ ከም ዘምፆስ በቃ ንዓይ ዋላ ኣይተረድኣንን። ካልእ ድማ እዚ ዮቤል እቲ ዝፈትዎ፣ ኣነ ከም ዝሓተትክዎ እቲ ዝፈትዎ ዓይነት ሳብጀክት ሳይንስ እያ። ኣብዚ ከማን ናይ ሳይንስና መምህር ትርከብ ኣላ። እሞ ዮቤል ካብዚ ኣነ ንፋልማይ ግዜ ዮቤል ከማና ንእስነት ዘለዎስ ንፋልማይ ግዜ ይርኢ ኣለኹ ከም ዝደረሰ። ካልኣይ ነገር ከዓ ዮቤል እዛ መፅሓፍ ዝደረሳ ናይ ስእሊ እቲ ውህበት በቃ ኣለዎ። በቃ ንፉዕ ኣብ ስእልስ ባዕሉ እዩ ስኢልዎ። እቲ ስእልታት ፅሒፉ ባዕሉ ስእል፣ ፅሒፉ ባዕሉ ስእል። ብጣዕሚ ንፉዕ ተምሃራይ እዩ። ከምዚ መምህር፣ ከምዚ ስነ ጥበባዊ ኣቦና ብርሃነ ኣዶናይ ክብልዎ ፀንሑ፣ ኣብዚ ናይ ኤሌክትሮኒክስ እሳተፍ እዩ። በቃ እቲ ገዞም ተትርእይዎስ በቃ ኩሉ ባዕሉ እዩ ዝገብሮ። ኩሉስ በቃ ባዕሉ እዩ ዝገብሮ። ኣብዚ ናይ ፈጠራ ክእለት ኣለዎ። ሕጅስ ሓደ መዓልትስ ኣብዚ ቀዳማይ ሴሚስተርስ ናይ ሳይንስናስ ፕሮጀክት ኤነርጂ ዘለዎ ኣምፅእ ተባሂልና። ሕጂ ንሕና ኩላና በቃ ልቺ ንሰርሕ፣ በቃ እዘን ኣምፑል ንኣሽቱ ብባትሪ ጌርና ንሰርሕ ገለ መለ። ሽዑ ንሱ ባዕሉ በቃ ሓንቲ ሮቦት ሰሪሑ መፂኡ። ሓንቲ ሮቦት ሰሪሑ ምስ መፀ በቃ ንሕና ኩላና ተገሪምናሉ። በቃ ንፉዕ እዩ በቃ እዚ ተምሃራይ ኣነስ። ፅቡቅ ዮቤል። እሞ በዚ ኣጋጣሚ ከ ነታ መፅሓፍ ንክትፅሕፍ ዋላ እውን ምስ ተፃሕፈት ዝኾነ ኣብ ምግባር ዝተሓጋገዙኻ ወይ ክተመስግኖም ትደሊ? ብመጀመርታ ነቲ ኣጀሚሩ ዘፈፀመኒ ልዑል ፈጣሪ ከመስግኖ ደሊ። ከምኡውን ኣብ ጎነይ ኮይኖም ዝተፈላለየ ሓገዝ ዝገብሩለይ ዝነበሩ ስድራ ቤተይ ኣቦይ ዮሃንስ ገብረእግዚኣብሄርን ኣደይ ሄለን ገብረስላሴን ከመስግኖም እደሊ። ካብኡ ብምቕፃል ኣብ ጎነይ ኮይኑ ደኺመ ከይበለ ናብ ዝኾነ ዝተሓጋገዘኒ ዝነበረ ኣርቲስት ባባ ብርሃነ ኣዶናይ ከመስግኖ እደሊ። ካብኡ ብምቕፃል ንጓሉ ብኮምፒተር ብምፅሓፍ ዝተሓጋገዘትኒ ከመስግና እደሊ። ከምኡውን መምህርን ደራሲትን ኣብ ቃላተይ ብምዕርራይን ሞራል ብምሃብን ዝሓገዘትኒ መምህር ራሄል ኣስጎዶም ከመስግና እደሊ። ካብኡ ብምቕፃል ኣብ እንዳ ዜና ሰንሱር ምግባር ዝሓገዘኒ ኣቶ ኤልያስ መሓመድ ኑር ከመስግኖ እደሊ። ከምኡውን ነዛ መፅሓፍ ከምዚኣ ፀቢቓ ማዕሪጋ ክትህሉ ዝተሓጋገዘኒ ቤት ማሕተም MBY በዚ ዕድል እዚ ከመስግኖም እደሊ። ብሓፈሻ ንጎረባብተይ፣ መምሃራነይን ደቂ ቤት ትምህርተይን ከምኡውን ብዓብዩ ቤት ትምህርቲ ዓወት ከመስግኖም እደሊ። እወ፣ ፅቡቕ መብርሂ ኢኻ ክትበና ፀኒሕካ። ኣዝዩ ፅቡቕ መብርሂ እዩ። ናይ መጻኢ መደባትካ ከ እንታይ ይመስል? ብሕጂ ካልኦት መጻሕፍቲ ክትትርጉም ክትደርስ መደብ ኣለካ ዶ? ናይ መጻኢ መደባተይ ናይ ኤርትራ ሃገረይ ናይ መጀመርታ ሰዳዳይ ሳተላይት ክኸውን፣ ከምኡውን ጎኒ ጎኒ ናይ መጽሓፍ ክእለተይ ዓብዩ ንዓበይትን ንንኣሽቱን ዝጠቕሙ ብዙሓት መጽሓፍቲ ክጽሕፍ ባህጊ ኣለኒ። ብጣዕሚ ኣዝዩ ደስ ዘብል መደብ እዩ ዘለካ። ክሳብ መወዳእታ ክትቅጽሎ ድማ ኣምላኽ ሓግዝካ ንብለካ። ኣሜን። ኣብ ዝለዓለ ደረጃ ክትበጽሕ ከኣ በዚ ኣጋጣሚ እዚ ፊዮና ትምነየልካ ኣላ ማለት እዩ። ሕራይ ፍቱዋት ተኸታተልቲ መደብ ፊዮና፣ ምስ ዮቤል ዝጸንሓና ዕላል ኣብዚ ኣቋሪጽና ድማ ምስ ስድራ ቤቱ ወይ ወለዱ ድማ ሕጽር ሕጽር ዝበለ ዕላላት ከነካይድ ኢና። ብቐጥታ ናብኡ ከብለኩም። ሕራይ ማማ ሄለን ናባኺ እየ ክመጽእ። ዮቤል ከምዚ ክብለና ዝጸንሐ ገለ ገለ ጽሕፈታት ከም ትፍትኒ፣ ስነ ጽሑፍ ከም ትፍትኒ፣ ብፍላይ ድማ ኣብ ግጥሚ፣ ዝያዳ ድማ ንዕኡ ከም ዝጸለኽዮን ገለ ብዙሕ ነገራት እውን ትሕግዝዮ ከም ዝነበርክን ነጊርና። ብዛዕባ እዚ እሞ እንታይ ርእይቶ ኣለኪ? እሺ፣ ብመጀመርታ ነዚ ክስታይ ክትገብሩ ምምጻእኹም ብልቢ የመስግን መደብ ፊዮርና። ብምቕጻል ነቲ ጥበብን ምስትውዓልን ዝሃቦ ጌታ ክብሪ ምስጋና ንዕኡ ይኹኖ። ዮቤል ካብ ብህፃንነቱ ሓርኮትኮት በሃሊ እዩ። ኣብ ስእሊ፣ ኣብ ከምዚ ሌጎ ምልግጋብ ብጣዕሚ ንፉዕ እዩ ነይሩ። ካብ ገዛ ይወፅን እዩ ነይሩ ዳርጋ ክብለክ ይኽእል። ኣብ ከምኡ እዩ ዝሕልፎ ነይሩ ግዜኡ። በቃ ካብ መጀመርታ ብጣዕሚ እዩ ንፉዕ ነይሩ። እቲ ከምኡ እቲ ጽልዋ ከዓ፣ ግጥሚ ጽሕፍ ነይረ ኣጋጣሚ። ዮቤል እስከ ንዓ ኢለ ይገጥመሉ። ካብኡ ማማ ኣነ ኸ ክጽሕፍ ደሊ እየ ኢሉ። ክጽሕፍ ደሊ እየ። ሃራይ ጽሓፍ። እሞ ከመይ ገይረ ክትጽሕፎ? ደሓን ዝመጸልካ ጽሓፍ ኢለ እዮ። ድሕረ ከምዚ ኣነን ግጥሚ እናጸሓፍኩ ንሱ ግን ናብ ከምዚ ሙሉእ ሓሳባት ማለት እዩ። ናብ ዛንታ ማለት፣ ናብ ዛንታ ገይሩ ጽሒፍዎ። እግዚኣብሔር ከዓ መፈጸምትኡ ጽሒፍዎ ማለት እዩ። ብጣዕሚ እዩ ዝጽዕር፣ ከም ቆልዓ ኣይኮነን። ኣብ ትርፉ ግዜኡ በቃ ለይቲ ተሲኡ ሰዓት 4 ትስእ፣ ሰዓት 5 ትስእ፣ ለይቲ እሱ እዩ ዘተስኣና። በቃ ተሲኡ ናብዛ ወርክሾፕ ኣላ ተብዚኣ ኣብኡ ሓተኽተኽ እዩ ዝብል። ብጣዕሚ እዩ ንፉዕ። ህርኩት እዩ። ህርኩት እዩ ብጣዕሚ። እሞ ከምቲ ኣቐዲሙ ዮቤል ዝበለና፣ እስኺ ብዙሕ ግጥምታት ከም ትጽሕፍን እስኺ ከም ትጸልኽን ነጊርና። ስለዚ ንሕና ሃይ ንገድፈክን ኢና፣ ሓንቲ ግጥሚ ተስምዐና ኢኺ። ሕራይ ንዕኡ ኢለ ዝገጠምኩ ኣላ። ኣሃ፣ ጽቡቕ። ኣጋጣሚ ኣብቲ መመረቕትኡ ኣይገጠምኳን። ውሉድ እዩ እቲ ትዕድልቲ ፈጣሪ፣ ካብ ከብሪ ናብ ክብሪ ዘሰጋገረኒ። ዮቤል ኣይነኣሰን ከም መዘንኡ፣ ክጻወት ጥራሕ ኣይበለን ከጥፍእ ግዜኡ፣ ሓሳብ ሓሲቡ ዝገልጽ ናይ ውሽጡ። ጥበብ ሂብዎ እቲ ልዑል ፈጣሪ፣ ክብትን ክሰርሕ ከስተውዕል ምእንቲ፣ ክገልጾ ንኹሉ ዝተዓደሎ ባህሪ። መይኡ ካብ ኮነ ጌታ ዘንበረሉ፣ ጠቢቑ ክሕዞ እቲ ዝምባሊኡ፣ ኩልና ንደግፎ ንእሽተይ እንዳኣሉ፣ ክወርስ ምእንታን ነቶም መዘንኡ። ክቡራት መምሃራን፣ እንኳዕ ሓጎሰኩም። ዝረኣኹም ፍረ ጻማኹም፣ እስኹም ኢኹም ኣብዚ ዘብጻሕኩም። ቤት ትምህርቲ ዓወት ኩርዕ ተሓበኒ፣ ካልእ እውን ኣሎ ዝስዕብ ብሕጂ፣ ኣሰር ኣሰር እቲ ፍረኺ። ቤት ትምህርቲ ጉለሪ ኣላ ፈላሚት ፍልጠቱ፣ ታተ ዘበለት ከጽሪ የእዳዉ፣ ምስ ፊደላት ክላለ ምስ መዘንኡ፣ ከመስግነን ንኹለን መምሃራኑ። ክቡራት ወለዲ ሓግዙ ውሉድኩም፣ እቲ ቅኑዕ መገዲ ኣርእዩ ንስኹም፣ ጽባሕ ክትርእዩ ፍረ ጻዕርኹም። ዝምባሌ ነለሊ ናይ ውሉድና፣ ብናጽነት ንስደዶም ከይጨቆንና፣ ምእንታን ክንረክብ ፍረ ጻማና። ኣጆኹም ደቀየ፣ ስምዕኒ ምኽረ ወለድኹም፣ ብኹሉ ክትበልጹ ክትረኽቡ ዓወትኩም፣ ጻዕሩ ጻዕሩ እዞም ደቀይ ሕድርኹም። ኣነ ጽቡቕ። ሓራይ ሕቶ ካብ ኣቦ ዮሃንስ ናባኹም እየ። መጀመርታ ዮቤል መጽሓፍ ክጽሕፍ እየ ክብል ከሎ፣ ክትርጉም እየ መጽሓፍ ክብል ከሎስ ከመይ ተቐቢልካዮ? ቆልዓ ኢኻ ድሓን ንስኻ ትምህርትኻ ግበር ከሰናኽለካ እዩ ዶ ኢልካ ወላስ ብሕጉስ መንፈስ ተቐቢልካዮ? መጀመርያ ዮቤል፣ ከምዚ ኢሉ እዚ ምብጽሑ ልዑል ፈጣሪ ይመስገን። ኣነ ዮቤል መጽሓፍ ስጋዕ ጽሕፍ፣ ብዙሕ ኣስተባሂለሉ ይፈልጥን። እንታይ ይፈልጥ ናይ ዮቤል ባህሪ? ኣጽንዕ ይብሎ፣ ኣብ ትምህርትኻ ኣጽንዕ እየ ዝብሎ። ኣጽንዕ ክብሎ ከለኹ፣ ከየጽንዕ ከሎ ዝኾነ ነገር እንተ ደኣ ሒዝዋ ብቤት ትምህርቲ ተዋሂብዎ ዝመጸ ሕቶታት እሞ ናይ ገዛ ስራሕ እንተ ደኣ ኣልይዎ ከየጽንዕ እዩ ዝምልስ። ቅልጡፍ ተቐባሊ ሓንጎል ኣለዎ። ሕጂ ኣነ እዛ መጽሓፍ እዚኣ ክጽሕፋ ከለኹ ፍጹም ስጋዕ ዝውድኣ ክስታይ ኣይገበርኩን። ሓቂ ትሓይሽ ኣይተኸታተልክዎን። ዳሕራይ ምስ ተወደአት እቲ ጽሑፍ ምስ ረኣኽዎ ተሓጒሸ። ተሓጒሸ ከሕትመልካ ኢለዮ። እግዚኣብሔር ኣብዚ ደረጃ እዚ ብጽሕዎ። ስለዚ ዮቤል፣ እግዚኣብሔር ዕድመ ሂብዎ ንሃገሩን ንህዝቡን ካልእ ኣበርክቶ ዝገብር ኣምላኽ ይግበሮ ጥራሕ እየ ዝብል። እዚ መጽሓፍ ደሪሱ ማለት ኣብ ጽሑፍ ከሎ ከምኡ ኸዓ ኮታ እዚ ስእልታት ንዑ መሰነይታ ኢሉ ዝገበሮ ምስ ረኣኹ ነዚስ መጽሓፍ ገይረ ክሕትሞ ደሊ ኣለኹ ኢሉ። ዋ፣ ምስ ትምህርትኻ ደኣ እሞ ኣበይ ክተርክበሉ ኢኻ ኢለዮ። ኖ፣ ክገብር እየ ኢሉ። ክገብር እየ ምስ በለ፣ ዋ፣ እንቋዕ ደኣ ንስኻ ክገብር እየ በልካ እምበሪ፣ ብየማን ብጸጋም ኩሉ ክግበር ዝከኣል ከዓ ክግበር ይከኣል እዩ ዝብል እምንቶ እየ ገይረ። ዮቤል ሳላ ጻዕሩን መንፋዕቱን ኣብዛ ኣኪቡና ኣሎ። ንዮቤል እንቋዕ ሓጎሰካ እብሎ ኣለኹ። ንወለዱ ኸኣ ንኣቶ ዮሃንስ ገረዝግሄር፣ ነድኡ ሄለን ገረህላሰ ኸኣ እንቋዕ ሓጎሰኩም እብሎም ኣለኹ። ንኹሎም ብሓበራ ዓቢ ምስጋና ይብጻሓዮም። የቐንየለይ፣ የቐንየለይ። ኣብታ ፋልመይቲ ሌላና ዝረኣኽዋ ቀዳመይቲ ንድፊ ሒዝዋ ናባይ ዝቐረበ ማለት እዩ። እዛ ንማሕተም በቒዓ ዘላን ከወዳድረን ከለኹ ዓብዪ ለውጢ እየ ተዓዚበ። እዚ ኸኣ ንዮቤል ዘለዎ ናይ ፈጠራ ክእለትን ልዕሊኡ ድማ ርእይቶን ሓሳባትን ናይ ካልኦት ሰሚዑ መጽሓፉ ክሳዕቲ ናይ መወዳእታ መልክዕ ሒዛ ትወጽእ ነተን ዛንታታት ኣብ ምኽላስ ይኹን ደጋጊምካ ኣብ ምእራም ንዘርኣዮ ዓቕሊ፣ ተገዳስነትን ቅሩብነትን ሓደ ካብቲ ዘድነቕኩሉን ኣጀማምራኡ ንመጻኢ ርሑቕ ክወስዶ ምዃኑ ዝኣመንኩሉን እዩ ነይሩ። ስለዚ እቲ ዝሓለፍናዮ መስርሕሲ ቀሊል ኣይነበረን። ምስቲ ቆልዓ ምዃኑ ከኣ ቀልጢፍካ ክትውድእ ናይ ምድላይ ድሌት ምስ ምህላው ንሱ ግን ንዕኡ ስዒሩ ክሳብቲ ዝድለ መወዳእታ ዝበጽሕ እቲ መስርሕ ብዓቕሊ፣ ብተገዳስነት፣ ብምቕባል ከኣ እቲ ትህቦ ርእይቶ ተቐቢሉ ኣብቲ መወዳእታ ከብጽሕ ዓቕሊ ምግባሩ ናይ ብሓቂ ካብቲ ዘድነቕኩሉ እዩ። ንዮቤል ኣብ ቀጻሊ ካብዚ ዝሓሸን ዝበለጸን ስራሕ ከበርክተልና እናተጸበኹ ንኡን ንስድራ ቤቱን እንቋዕ ሓጎሰኩም እብል። የቐንየልና። ኣነ እኳ ብዙሕ ዘረባ ኣይክእልን እየ። መጀመርያ ከመስግን ዝደሊ ንኣርቲስት ብርሃነ ኣዶናይ፣ ካልኣይ ንመምህር ራሄል ኣስጎዶም፣ ሳልሳይ ንቤት ትምህርቲ ዓወት ብመልኦም ዘለዉ መምሃራን የመስግን። ምኽንያቱ ሳልኦም እዩ እዚ ቆልዓ እዚ ኣብዚ ደረጃ እዚ በጺሑ። እምበር ኣነ ሓቂ ትሓይሽ ብዙሕ ተኸታቲለ የፈልጥን እየ። ሳላ እዞም መማህራን እዚኦም ግን ኣብዚ ደረጃ በጺሑ። የቐንየለይ ይብሎም። ብተወሳኺ ነዚ መመረቕታ እዚ ኣኽቢርኩም ክትምርቑለይ ዝመጻኹም የሕዋተይ ከኣ የመስግን፣ የቐንየለይ። ደሓን ደርሂድኩም። ብመጀመርታ ነቲ ጥበብን ምስትውዓልን ሂቡ ኣብዚ ዘብጽሖ ልዑል ፈጣሪ የመስግኖ። ውሉድ ውህበት እግዚኣብሄር እዩ፣ ፍረ ከርሲ ከኣ ዓስቢ እዩ። እዚ ዮቤል ወደይ ኣብዚ በጺሕዎ ዘሎ ፍረ ኩላትና እዩ። ፍረ ገዛውቲ፣ ፍረ መምሃራን፣ ፍረ ኩሉ ህዝቢ እዩ። እንድዒ ንእግዚኣብሄርስ ብጣዕሚ የመስግኖ። ኣብዚ ዘለኹም መምሃራን ንኹላትኩም ክብርን ምስጋናን ይግብኣኩም እዩ። የቐንየልና። ካብኡ ከዓ ገዛውትስ ብጣዕሚ ኣከባቢ እዩ። ፍረ ኣከባቢ እዩ ዮቤል። ኣከባብስ ብጣዕሚ እዩ ወሳኒ። ገዛውቲ፣ ብፍላይ ገዛውትና ብጣዕሚ ብጣዕሚ የመስግነክን። ፍረ ናትክን እዩ እዚ። ፍረ ኩላትና ህዝቢ እንድዩ። ፍረ ናትክን ከዓ ገዛውትና። ፍረ ናህና ጥራሕ ኣይኮነን። ንመምሃራነይን ንስድራ ቤተይን ንጎረባብተይን ኮታ ኩላቶም፣ ልዕሊ ኩሉ ከዓኒ ንቤት ትምህርቲ ዓወት ብኽብሪ ከመስግኖም ይደሊ። ከምኡ እውን ንመምህር ልዋም ናብዚ መፂኣ ገለ ሓሳባት ክትበኒ ይደሊ። ብሓቂ ኤክስትራኦርዲናሪ ተምሃራይ እዩ። ብጣዕሚ ሪስፖንሲቢሊቲ ዘለዎ፣ ለባም፣ ክልቲኦም፣ ኩሎም ተምሃሮ ብምሉኦም ብጣዕሚ እየ ዝፈትዎም ኣነ። እንቋዕ ኣብዚ ኣብጽሖ፣ እንቋዕ ሓጎሰካ። ስድራ ከዓ እንቋዕ ሓጎሰኩም። Thank you። ንዓይ ከዓ ሓጎስ እዩ ናይ ብሓቂ። እዚኣ ከዓ ወዲእካ ኢኻ ኦልሬዲ፣ በቃ ምኻድ ጥራይ እያ ተሪፋ። Thank you። እንቋዕ ሓጎሰኩም ስድራኩም። ሓራይ ባባ ዮሃንስ፣ ከምቲ ንፈልጦ ሎሚ ፋሲካ እዩ። ብምኽንያት ኣውደ ኣመት ዮሃና ክትብሎም እትደሊ ሰባት ዕድል ክህበካ። ኣነ ንምሉእ ስድራ ቤተይን ንምሉእ ሓይልታት ምክልኻል ኤርትራ፣ ንህዝቢ ኤርትራ ውሽጥን ወጻእን ዘሎ ርሑስ ኣውደ ኣመት ይግበሮ ኢለ ይትምነ። ቀዳምነት ንሓይልታት ምክልኻል ኤርትራ፣ ካብኡ ብምቕጻል ንምሉእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ዮሃና፣ ርሑስ ኣውደ ኣመት። መደብ ፊዮርና ከዓ ዮሃና ንኹሎም ቆልዑ። የቐንየልና። ንስድራ ቤተይ ኣብ ውሽጥን ኣብ ደገን ዘለዉ ህዝቢ ኤርትራ፣ ሓይልታት ምክልኻል ኤርትራ። ኣንቲ ኢልካ ግጥሚ ኣላትኒ ከስምዓኩም ኢልካና ነርካ። እወ። ስምዓና በል። ዮቤል ኣሎ ኣብ ገዛና ስርሕ ፍንድሕ ዘብሎ ንንብረትና ጸኒሑ ከኣ ዝተባላሸወና የዐርየልና። ካብ መዘንኡ ኣይሓመመን ብሓንቲ ኣየብቅዐን ገና ኣሎ እቲ ናቱ ዓቕሚ ሃርኮትኮት ይብል'ዩ ንኹሉ የርክበሉ በብሓንቲ። ሕራይ የኒ ሕጂ ናባኺ ብምኽንያት ኣውደ ኣመት ዮሃና ክትብልዮም ትደልዪ ሰባት? ብመጀመርታ ንኹሎም ስድራ ቤተይ፣ ካልኣይ ከኣ ንምክልኻል ህዝቢ ኤርትራ ንኹላቶም፣ ሳልሳይ ከኣ ኣብ ውሽጥና ደገን ዘለዉ ህዝቢ ኤርትራ ዮሃና ክብሎም ደሊ። ብመጀመርታ ንስድራ ቤተይ፣ ኣብ ውሽጥን ኣብ ደገን ዘለዉ ዮሃና ክብሎም ደሊ። ከምኡውን ንየዕሩኽተይን መሓዙተይን ከምኡውን ጎረባብተይን ዮሃና ክብሎም እደሊ። ካብኡ ብምቕጻል ንቤት ትምህርቲ ዓወት ከመስግኖም እደሊ፣ ዮሃና ክብሎም እደሊ። ካብኡ ብምቕጻል ንሓይልታት ምክልኻል ኤርትራ ዮሃና ክብሎም እደሊ። ኣብ ውሽጥን ኣብ ደገን ዝርከቡ ህዝቢ ኤርትራ ከዓኒ በዚ ዕድል እዚ ዮሃና ክብሎም እደሊ። ሕራይ፣ ጽቡቕ። እምበኣርከስ ፍቱዋት ተኸታተልቲ መደብ ፊዮሪና፣ ንሎሚ ምስ ስድራ ቤት ዮሃንስን ብፍላይ ድማ ምስ ዮቤል ዮሃንስ ዝጸንሓና ዕላል እዚ ክትከታተልዎ ዝጸናሕኩም ነይሩ። ካብዚ ብምቕጻል ድማ ናብቲ ዝቕጽል ትሕዝቶታትና ኢና ክነስግረኩም። ደጊምና ደጋጊምና ርሑስ በዓል ፋሲካ ክኾነልኩም እንዳተተመነና ናብ ዝቕጽል ትሕዝቶታትና ክነብለኩም ኢና። ሰናይ ምክትታል። ዋው፣ ብጣዕሚ ብጣዕሚ ንፉዕ ዝኾነ ቆልዓ ኢና ክንርኢ ጸኒሕና። ዮቤል ብጣዕሚ ንፉዕ። ብፍሉይ ንዓይ ከዓ ደስ ዝበለንስ ኣብቲ ሓሳቡ ኣገላልጽኡ ኣዘራርብኡ ብጣዕሚ ደስ ዝብለካ። እዚ ከዓ እንታይ እዩ ዘርኢ? ብብዝሒ ዘንብብ ሰብ ናቱ ሓሳብ ይኹን ዝኾነ ዝደልዮ ዘረባ ክዛረብ ኣየጸግሞን እዩ፣ ንፉዕ ከዓ ማለት እዩ። ብጣዕሚ ደስ ዘብል። ኣነ ካብዚኣ ከይረሳዕኩ ክብላ ዝደሊ፣ ኣብቲ ገዛ ምስ ከድና እንዳ ዮቤል ዮሃንስ ማለት እዩ፣ ዘቕረቡልና ሽሻይ፣ ኣቀራርብኦም፣ ብሓፈሻ ብምሉእ ዝገበሩልና ነገራት ከዓ ኣብዚኣ ከየመስገንኩም ክሓልፍ ኣይደልን ማለት እዩ። ጽቡቕ። ንስድራ ቤት ኣቶ ዮሃንስ ብጣዕሚ ኢና ነመስግኖም። በዚ ኣጋጣሚ እዚ ንኹሎም ኣባላት ፊዮሪና ምስ ስድራ ቤቶም ከዓ ርሑስ በዓል ፋሲካ እንዳበልና፣ ትሕዝቶታትና ኣብዚ ክንውድእ ኢና። ዝመጽእ ሰሙን ምስ ስሩዕ መደብ ትሕዝቶታትና ይኾን ምርኻብና። ክሳብ ሽዑ ግን ቻው።